سلام كبرات تخاتلتي داسني اكسترا نحجاب استدالو علته وزيناتات امريكا بزعبا سراويت ايرترا اب تግራይ زهبته مغلصي ملسي ايرترا نودف هومان رايت ووتش اب ايرترا انبط ادغيمو كمسترأي جرمن ايرتراوያን ስደተኛታት زاتوت مبصعه كتكبر مخانا مفلاطه ሚኒስተር ስለ እስራኤል ንሱዳን መብጽሑን ካልእን ዘደህስስ ዜናታት ሒዘልኩም መጽለኹ ኣብዛ ቻነል ድማ ናይ ወትሪ ተኸታተልትን ምዃን ሰብስክራይብ ክትገብሩ ብኽብሪ ይዕድመኩም ድሕሪ ጆ ባይደን ስልጣን መሓዙ ዝተመስረተ ሓድሽ ምምሕዳር ኣሜሪካ ብመንገዲ ሚኒስትሪ ጉዳያት ወጻኢ ገይሩ ሰራዊት ኤርትራ ካብ ትግራይ ክወጽእ ከም ዘለዎ ጸዊዑ وهاب قالت المنستري تمالي أماسيو نمع كان زينا أسوشيتد بريس أبزلا أخو ملئغتي أب كلل تقراي الزمتا صوتوا عمس متقعتي أبل علم عسكرات سدتنياتات كومون كالق جهسات سب أو مسلات يقات كمزلو رطب حبريتا قالو دحر مبال سراوت إيرترا بقديتا إيرتراوين سدتنياتات يملس كمزلو ونشبت قالو كساب حجيقنا بتقراي زلو بزح سراوت إيرترا يخون بنتصر زلو بوتاتات نتصر كمزي اللي يت منستري أفليت زلو كم مجلسة مع كان كأ أمريكا نزب زعبا سراويت إيرترا زبالته بأكل نسب سلطان إيرترا إلى تودي أيقونة زخونة زتفلت أكم زي اللي حبيرا بجاكا زدما إتي منستر واتس أي قديات أمريكا أبتمال أختو اندحر السب أو حاجزات زي تقربو بما إيت أشحاد زقصرو بتميتي وتم كسؤنو كم زخولو زقلت رطب بحبريتا أما أشاقيل وكم زلو دحر محباريو تكونتات كعر اندحر كوينو منقس إثيوبيا مستقراوت كزاتي اتأقداس نقر كم زخونة يقلي زركب أبز حلفك أربع قنيات هومان رايت ووتش زبال تطابقت سب أو مسلات نإيرترا مستياب تقراي زلو كنتاتكم إدما أب تكلل زلو سدتنياتات تحيزو بمن قد حلاف إيجيرو نتمع كان زينا أسوشيتد بريس زدالو وتم تأتتاو سراويت إيرترا بتقراين كالن بزملكات صحف زرقي حزن برخوينو حجغ أبو وغان إيرترا نزدت طابقت سب أو مسلات زغونة هومان رايت ووتش زبال تكال ملسمت إيولا اتي حجي منستر زينا إيرترا يمانا قبر مسكال صحيفو زلو ملسخاء حجون أنصار إيرترا زقبر ناي متصلام زمته اندا زايده يمصالو نزكاب حق زرحق حبريتا كاب زدغاغمو اب قدمي زسرعو اتي كاب كل تشحن 12 سرعت ناي مقيار اجندا زلو ودب هومان رايت ووتش مسلتن يوم هومان رايت ووتش كاب تجيزي تجميرو مسحو واحد بمتحبر ناب كوميشن سدتنياتات ودب حبرات هاجراتن كالوت مسلتن كاب حق زرحق حبريتا ام مقربي صنيحو كالوت جوجلتا دما كابتي ابزوبانا زفطر زي مرغا تربحت زنبر يوم منالبات زوم جوجلتات حلف زتغاغي بوليسيتاتهم داغم ግምት አይገብሩሉን ይሆኑ ግን ሕጂ ንኤርትራን ዝዞባን በሐፈሻ ካብ ናይ ዝሓለፈ ዕቁድ ስቅያት ንምኽሓስ መንፈስካ ትደልየሉ ጊዜ በመባል የማነ ገብረ መስቀል ነቲ በሐላፊ ሁማን ራይት ዎች ዝኾነ ኬን ሮዝ ዝተባሃለ መልሲ ሂቡሉ ይዝርከብ أبز حلف سمون أبزوا دوباو قيح بحري ورر عسلم بطات رأيو كم زنبرة تغليصو اتي أبدوباو كفال نايت زوبا أبزركب بيحتاز التبهالك كباب زترأي عسلم بطا بمتحبار كإلاتاتن سراويتن أبتحت قصر كم زآتوي تغليص زلا اتي كاب إثيوبيا كم سجرة زتغلص عسلم بطا أب 10 هكتار تزرقيحو من بارو كغلص انكولو أبنو الزوبا ما أكل دان كالياون وحد ما تنزلو عسلم بطا كم زترأين نمقصارخ أي سرحلو كم زلوني تغليصو أبزوبا قرن أفريقيا بتدغاغامي كرز صنحن كبيت قدات زوردن ورار عسلم بطا داغماي كملس كم زخل ودب حبرات هاجرات كطنقق مصنحو يفلط ابز اوانزي حدش معبل وراران بطا مدربدا بإثيوبيا سوماليان كينيان ترأي زلو خوينو ابل علي زرأتن مغاچان كبيت برسات بمسعبو دما نما نبابرو نايتون بقصال علقلغن لبداو حمام زتهاسيو حزبتات اب حدغا اتي وي زركب أبز حلف معلتات بهاجر النيجر نوح إوان زجبرو إيرتراوين سدتنياتات بيت صحفة ودو حورات هاجرات ترخيبهم سلمه السلف الزكاية دخينهم حجة أجرمن أستاذ 300 كابتوم أب نيجر أبز ركب مسجاجر ما أكل سدتنياتات زركو سدتنياتات كتوسد زقات وتقال كم التخبر حبيرهم اتهم سب مز جرمن كم زحبر وقع مسرح مسجار نايتهم سدتنياتات بسنكتي مثل بدا كورونا زتحز نيجوز إجادات كم استدنا قوي دحر مزرب جرمن نزقات وتمبس عن مخبر دلوت الله اليوم حبيرهم زلو
እዞም ስደተኛታት መብዛሕቶም ኤርትራውያን ኮይኖም ብሰንኪቲ ኣብ ሊብያ ዘሎ ኩናትን ምግሃዝ ሰብኣዊ መሰላትን ካብ ሊብያ ናብ ኒጀር ሩዋንዳን ካልኦት ሃገራትን ከም ዝጉዕዙ ክግበር ይጸኒሑ ቅድሚ 3 ዓመታት ካብ ሊብያ ናብ ኒጀር ከም ዝተወስዱ ዝገልጹ እዞም ስደተኛታት ናብ ጀርመን ክጉዕዙ ኩሉ መስራሓት ቅድሚ ዓመት ከም ዝተዛዘመ እዮም ዝገልጹ እዞም ስደተኛታት ከዓ ቆልዑ ደቂ ኣንስትዮን ስንኩላንን ዝርከብዎም ኮይኖም ብዘይ ምግብን ማይን ኣብ ኣፍ ደገ ቤት ጽሕፈት ትካል ስደተኛታት ሕቡራት ሃገራት ሰላማዊ ሰልፊ ከካይዱ ከም ዝተገደዱ እዮም ዘዛረቡ ብጀካዞም ንጀርመን ዝጽበዩ ስደተኛታት ካልኦት ናብ ብሪጣንያ ንምኻድ ተዳልዮም ዝነበሩውን ከባቢ 29 ስደተኛታት ተመሳሳሊ ጸገም ኣጋጢሞም ከም ዘሎ እዩ ዝፍለጥ ኣብ ኢትዮጵያ ንሃገሮም ኣሜሪካ ወኪሎም ኣምባሳደራት ኮይኖም ዝሰርሑ ዝነበሩ ኣምባሳደራት መጻኢት ሃገር ኣመና ኣሻቂልዎም ከም ዘሎ ገሊጾም ቅድሚ ሕጂ ኣብ ሃገር ኢትዮጵያ ካብ 1996 ክሳብ 2016 ኣብ ትሕቲ ዝተፈላለየ ምምሕዳራት ኣሜሪካ ከም ኣምባሳደር ናብ ኢትዮጵያ ኮይኖም ዘገልገሉ 4 ኣሜሪካውያን ኣምባሳደራት ብዛዕባ ርግኣትን መጻኢን ኢትዮጵያ ዘለዎም ስክፍታ ናብ ቀዳማይ ሚኒስተር ኣብ ኣሕመድ ኣብ ዝጸሓፍዎ ቁሉዕ ደብዳቤ ገሊጾም ኣለዉ እቶም ኣምባሳደራት ኣብቲ ናብ ቀዳማይ ሚኒስተር ኣብ ኣሕመድ ዝጸሓፍዎ ደብዳቤኦም ናይ ውድብ ሕቡራት ሃገራት ጸብጻብ ከም ዘርእዮ ብሰንኪ ኣብ ክልል ትግራይ ዝካየድ ዘሎ ኩናት ልዕሊ 60,000 ስደተኛታት 2.2 ሚልዮን ተመዛበልቲ 4.5 ሚልዮን ዝኣኽሉ ድማ ህጹጽ ናይ ምግቢ ሓገዝ ዘድልዮም ዜጋታት ክፍጠሩ ምኽኣሎም ኣተሓሳሲቦም ከም ዘሎ ድሕሪ ምግላጾም ህላወ ሰራዊት ኤርትራ ኣብ ትግራይ ኮትር ሻቅሎት ፈጢሩሎም ከም ዘሎ ህላወ ሰራዊት ኤርትራ ኣብ ክልል ትግራይ ከዓ ንግዝኣታዊ ሓድነት ኢትዮጵያ ኣብ ሓደጋ ከውድቆ ከም ዝኽእል እዮም ኣብቲ ደብዳቤኦም ገሊጾም ዘለዉ እዞም ናይ ቀደም ኣምባሳደራት ኣብ ደብዳቤኦም በተወሳኺ ኣብ ኢትዮጵያ ከም ኣምባሳደራት ኮይኖም ኣብ ዝጸንሑሉ ዓመታት ምስሊ ሃገር ምጽዋር ኣብ መንጎ ዝተፈላለዩ ሃይማኖትን ብሄርን ዘለዎ ሃገር ምዃና ከም ዝፈልጥዋ እዚ ይኹን እምበር ኣብዚ ሕጂ እዋን ኣንጻር ናይቲ ንሶም ዝፈልጥዎ ምስሊ ኢትዮጵያ ናብ ከቢድ ሃዋህው ተምርሕ ከም ዘላን ኣብ መንጎ ዝተፈላለዩ ብሄራትን ሃይማኖታትን ናይ ጽልኢ ዘረባታት ዝረኣየላ ሃገር ኮይና ከም ዘላ ዘተሓሳስብ ቃላት እዮም ንቀዳማይ ሚኒስተር ኢትዮጵያ ዶክተር አብ ኣሕመድ ኣብ ደብዳቤኦም ጽሒፎም ዘለዉ ከምዚ ዝከር ኣብ ዝሓለፈ ቀረባ መዓልታት እውን ኣብ ትሕቲ ምምሕዳር ዶናልድ ትራምፕ ኣምባሳደር ኣሜሪካ ኣብ ኢትዮጵያ ኮይኑ ክሰርሕ ዝጸንሐ ማይክ ራይነር ኣብ ትግራይ ዘጋጥም ዘሎ ኩነታት ብነጻ ኣካል ክጻረ ህላወ ሰራዊት ኤርትራ ኣብ ትግራይ ብዝምልከት ድማ ዘድሊ መጽራይ ክግበረሉ ከም ዝግባእ ኣብ ኢትዮጵያ ከም ኣምባሳደር ናይ 3 ዓመት ጸንሑ ተዛዚሙ ይፋነውሎ ኣብ ዝነበረ ግዜ ዝገለጸ ሚኒስተር ስለያ እስራኤል ኣብ ሱዳን ናይ መጀመርታ ዝተባሃለ ምብጻሕ ከም ዘካየደ ተፈሊጡ ሚኒስተር ስለያ እስራኤል ኤሊ ኮሄን ኣብ ካርቱም ኣብ ጸንሐሉ እዋን ምስ ሚኒስተር ምክልኻል ሌተናል ጀነራል ያሲን ኢብራሂም ዝርከብዎም ላዕለዎት ሰብ መስ ሱዳን ክራኸብ እንከሎ ምስ ሱዳን ከዓ ኣብ ጸጥታዊ ዲፕሎማስያውን ቆጠባውን መደያት ከተሓባበሩ ስምምዕ ከም ዝፈርሙ ኣፈኛ መንግስቲ እስራኤል ሓቢሩ እቲ እስራኤላዊ በዓል ስልጣን ናብ ሃገሩ ምስተመልሰ ኣብ ዝሃቦ መግለጺ እቲ ዘካየደ ምብጻሕ ኣብ መንጎ ክልቲአን ሃገራት ንዝህሉ ክልቲአዊ ምትሕብባርን ኣብቲ ዞባ ምርግጋእ ምስፋንን መሰረት ክኸውን ተስፋ ከም ዘለዎ ይገሊጹ ከምዚ ዝከር ሱዳንን እስራኤልን ኣብ ዝሓለፈ ወርሒ ጥቅምቲ ወግዓዊ ዲፕሎማስያዊ ዝምድና ክምስርታ እየን ተሰማሚዐን ሃገር እስራኤል ኣብ ዓመት 1948 ካብ እትምስረት ጀሚራ ካብ ሱዳን ኣፍልጦ ከይረኸበት ዝጸንሐት ኮይና ኣብ ዝቐረበ እዋን ከዓ ብተወሳኺ ሕቡራት ኢማራት ዓረብን ባሕሬንን በተመሳሳሊ መንገዲ ምስ እስራኤል ዲፕሎማስያዊ ዝምድና ምስራተን ይፍለጥ ምምስራት ዲፕሎማስያዊ ዝምድና ሱዳንን እስራኤልን በመንጎኘት ኣሜሪካ ዝተበጽሐ ኮይኑ ምስ ምውጻእ ሱዳን ካብ መዝገብ ግብረ ሽበራ ኣሜሪካ ዝተሓዝ ምዃኑ ዝግለጽ ኮይኑ ሕቡራት መንግስታት ኣሜሪካ ከዓ ኣብ ሓጺር እዋን ዝምለስ ምዃኑ ዝተገልጸ 1.2 ቢልዮን ዶላር ልቓሕ ንሱዳን ክትህብ ከም ዝተሰማምዐት ይዝከር ሃገር ሱዳን እቲ ነዊሕ ዓመታት ዝመርሓ ብዕልዋ መንግስቲ ናብ ስልጣን መጺኡ ዝነበረ ዑመር አልበሺር ብህዝባዊ ተቃውሞ ኣብ 2019 ካብ ስልጣን ምስተኣለየ ብዓብደላ ሐመዶክን ሌተናል ጀነራል ዓብዱል ፈታህ አልቡርሃንን ዝምራሕ መንግስቲ እዩ ነቲ ሃገር ብግዚያዊነት ዘመሓድር ዘሎ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም